ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ 96 ክፋል። ኣባ ሓጎይ ንኽርእየኒ ምቕናይ መጺ ኣሎ። ንኸይጽምዎ ቀልጢፈ ክኸዶ ኣለኒ። ኣማ በቲ ኣጋጣሚ ደስ በላ። ጽቡቕ እምበር፣ ንምንታይ እሞ ብሓደ ዘይንኸዶም? ኣብኡ ከለኹ ይርእዮም። ኣማ ተዛረበት። እዋይ፣ ሕጂ ከይደ ንኸዕርፍ ክሕግዞ እንተዘይኮይኑ ደኺሙ እዩ ዝህሉ። ካልእ መዓልቲ እንተዝኾነልና ጽቡቕ ነይሩ። ሊዛ መለሰት። ጸገም የለን፣ ካልእ መዓልቲ ክበጽሖም እየ። ኣማ ተዛረበትን ቀጸለትን። ንምንታይ ደኣ እሞ ናይ ክልተ መዓልቲ ዕረፍቲ ዘይትወስዲ? ከይተረበሽኩም ጥዑም ግዜ ንኸተሕልፉ ክሕግዘኩም እየ። የቐንየለይ ኣሞየ። ሊዛ ክምስታ ኣሰንያ ርእሳ እናነቕነቐት ንኣማ ኣመስገነታ። ኣማ ንሪቻርድ ኣቐዲሙ ንሊዛ ናብ ገዛኣ ኣብጺሑ ንዓኣ ናብ ኮላይዶስኮፕ ንኽወስዳ ተወከሰቶ። ሪቻርድ ከም ዝተባህሎ ምስ ገበረ፣ ኣማ ካብ መኪንኡ ወሪዳ ናብ ናይ ኤሪክ መኪና ተሰቕለትን ተተሓሒዞም ናብ ሆቴሎም ኣምርሑን። ሪቻርድ በቲ ኣጋጣሚ ደስ በሎ። ሎሚ ንውልቃዊ ጉዳያቱ ዘመሓድረሉ እኹል ግዜ ክህልዎ እዩ። ኣብዚ ቀረባ መዓልታት ጠንቂ ኣማውታ ኣርኒ ክሳብ ስሩ ንምፍላጡ ተተሓሒዝዎ እዩ ቀንዩ። ተተሓሒዞም ኣብ ክሮውን ሆቴል ምስ በጽሑ፣ ኤሪክ ንመኪንኡ ናብ መዐሸጊ መኻይን ናይ VIP ወሰዳ። ኤሪክ ካብ መኪንኡ ወሪዱ ነቲ ናይ VIP መኻይን ምዕሻግ ሓላፍነት ዘለዎ ሰራሕተኛ እቲ ሆቴል መፍትሕ መኪንኡ ኣረከቦ። ኣማ ኣቀባብላ ናይቲ ሰራሕተኛ ደስ ስለ ዘይበላ ኣተኲራ ጠመተቶ። ነታ መፍትሕ እናተቐበሎም ዓይኒ ዓይኖም ንኽጥምት ዝፈርሐ እዩ ዝመስል ነይሩ። ንምንታይ ኢኺ ደኣ ተገዲስኪ ክትጥምትዮ ጸኒሕኺ? ኤሪክ ናብቲ ሆቴል እናኣተዉ ሓተታ። እቲ መፍትሕ ዝተቐበለካ ሰብ መን ምዃኑ ኣለሊኻዮ ዲኻ? ናታን እዩ እኮ። መለሰትሉ። ምስ መለሰትሉ፣ ሸፋሽፍቲ ኣዒንቲ ኤሪክ ክኽበሳ ምስ ረኣየተን፣ ብጌጋ ንኸይርድኣ ተቐላጢፋ መግለጺ ወሰኸት። ሃንደበት ስለ ዝረኣኽዎ ዝኾነ ይኹን ዝተሰምዓኒ ስምዒት የለን። በቲ ኣጋጣሚ ሳርፕራይዝ ስለ ዝኾንኩ ጥራሕ እየ ተገሪመ። ወላ ደኣ ካብ ግሎባል ይሰጎግ እምበር፣ ከምዚ ዓይነት ስራሕ ክሰርሕ እዩ ዝብል ግምት ኣይነበረንን። ኤሪክ ወላ ደኣ ንኽፈኽሶ ትግለጸሉ እምበር፣ ገለ ሓጎስ ዝጎደሎ ኮይኑ እናተሰምዖ፣ ንኽትማሙቕ ጃኬቱ ኣውጺኡ ደረበላ። እናሰጎሙ፣ ኢዱ ሰዲዱ እውን ንኣጻብዕታ ሒዙ፣ ብዘይ ቃል ምስጓም ተተሓሓዞ። ኣማ ንኤሪክ ብፍቕሪ ክቐንእ ብዙሕ ሪኣቶ ኣይትፈልጥን እያ። ብግብረ መልሲ ብውሽጣ ሰሓቐት። ነቲ ብኣጻብዕቱ ተጨቢጡ ዝነበረ ኢዳ ኣምሊቋ፣ ኣጻብዕታ ብመንጎ ኣጻብዕቱ ኣመሓላሊፋ ኣተሓሓዘተን። ብዝሓለፈ፣ እሞ ኸኣ ብዘይ ንመልሶ ዝኾነ ሕማቕ ክስምዓካ የብሉን። ኤሪክ እታ ሓንቲ ኢዱ ሰዲዱ፣ ንምዕጉርታ ሒዙ ናብኡ ገጹ ቀስ ገይሩ፣ ጠዊቕ ዓይኑ ንዓይኒ ከም ዝጠማመቱ ገበረ። እቲ ከረጋግጾ ዝደሊ፣ ኣነ መጻኢኺ ምዃነይ ጥራሕ እዩ። ነቲ ምጥምማቶም መዝሚዛ፣ ኣብ ከንፈሩ ሰዓመቶን ሕፍረት ተሰሚዕዋ፣ ንገጻ ኣብ ኣፍ ልቡ ሓበአቶን። መጻኢየይ ንስኻ ምዃንካ በዚ ከረጋግጸልካ ይኽእል ድየ? ብግብረ መልሲ ዓግበት ተሰሚዕዎ፣ ኣጻብዕታ ፈንዩ ኣብ ሕቑፉ ኣእትዩ፣ ናብቲ ዝለዓለ ደርቢ ናይቲ ሆቴል ሒዝዋ ከደ። እዚ እቲ ዝበለጸ ትርኢት ናይዛ ከተማና እዩ። ኣብዚ ኮይንኪ ንብምልእታ ከተማ ክትርእይያ ትኽእሊ ኢኺ። እቲ ዝነበርዎ ክፍሊ ላዕሊኡን ጎኑን ብቤትሮ ዝተሰርሐ እዩ። ኣማ ናብ ደንደስቲ ክፍሊ ቀሪባ፣ ናብቲ ኣብ ትሕቲኦም ዝነበረ ከተማ ጠመተት። ካብ እግራ ክሳብ ጫፍ ናይታ ከተማ ምስ ኣማዕደወት፣ በቲ ነታ ከተማ ኣገሪምዋ ዝነበረ ዝተፈላለየ መብራህትታትን ህንጻታትን ተማረኸት። ሃንደበት ኤሪክ ኣብ ክሳዳ ስዒሙ ሕሹኽ በላ። ካብ በሪኽ ናብ ታሕቲ ክትጥምቲ የፍርሓኪ ድዩ? ሓተታ። ንስኻ ምሳይ እንተለኻ ካብ ዝኾነ ነገር ኣይፈርሕን እየ። ንዘረባኣ ርእሳ እናነቕነቐት ኣሰነየቶ። ብቓላታ እትኣምኖ ጸግዓ ምዃኑ ምስ ኣረጋገጸትሉ፣ ብታሕጓስ ናብኡ ገጹ ጠውዩ ንኸናፍራ ደጊሙ ደጋጊሙ ሰዓሞም። ክገርመኪ፣ ኣብ ከምዚ ቦታ ኮይንካ ንኽትሰዓዓም ብጣዕሚ ምቾት ዝፈጥረልካ። ኤሄ፣ እንታይ ፍሉይነት ስለ ዘለዎ ኢኻ ከምኡ ኢልካ? ካብ ብራኸኡ ዝተላዕለ ብቐሊሉ ሕጽረት ትንፋስ ኣይስምዓካን እዩ። ኣብ ተመሳሳሊ ግዜ ሊዛ እውን ገዝኣ በጽሐት። እንተኾነ ኣብ ኣፌት ገዝኣ ኣቦሓጎኣ ዘይኮነ ሉካስ እዩ ጸኒሕዋ። ሊዛ ብዓይኒ ጥርጣረ እናጠመተቶ ንኣቦሓጎኣ ንኽትድውለሎም ሞባይላ ኣውጽአት። ሉካስ ግና ተቐላጢፉ ሞባይላ ኣሕደጋ። ንኣቦሓጎኺ ክትርእዮ እንተደሊኺ ኣብ መኪናይ ምሳይ ተሰቒልኪ ንዕነይ። ሉካስ ተዛረበ። ንኣቦሓጎይ ናበይ ወሲድካዮ? ድሕሪ ብቓላቱ ሰንቢዳ ምዝራባ ገለ ዘይተጸበየቶ ሓድሽ ነገር ከም ዘሎ ተረድኣ። ብዙሕ ኣይትጨነቒ። ከም ጋሻ መጠን ብኣኽብሮት ኢና ናብ ሓደ ቦታ ዓዲምናዮ ዘለና። እናተዛረበ ናብ መኪንኡ ከይዱ ማዕጾ ከፊቱ ግዴታ ክትኣቱ ከም ዘለዋ ምልክት ገበረላ። ስለምንታይ ክትፈልጥ ወላ ደኣ ድላይ ይንበራ እምበር ኩነታት ኣቦሓጎኣ ስለ ዘስግኣ ግን ከንፈራ እናረማጠጠት ከይፈተወት ተሰቕለት። ኣይጸንሑን። ቀልጢፎም ኣብ ናይ ቻርሎት ገዛ በጺሖም ንኽወርዱ መኪንኦም ዓሸጉ። ሊዛ እቲ ገዛ ናይ መን ምዃኑ ምስ ኣለለየቶ ገለ ሕማቕ ተኣሊሙላ ከም ዘሎ ነብሳ ነገራ። ከይተረድኣ ኢድ ሉካስ ሒዛ ተዛረበት። ንኣቦሓጎይ ቻርሎት ድያ ንገዛ ወሲዳቶ? ዝኾነ ነገር ንኽገብረላ ከተገድደኒ ደልያ? ኣብዚ ኢንዳስትሪ ንዓመታት እያ ሰሪሓ። ቻርሎት ብዝኾነ ምኽንያት እዚ ዓይነት ሓሳብ ብምሕሳባ ኣይሕድሳን እዩ። ሕቶኺ ክምለሰልኪ እንተደሊኺ ኣቐዲምኪ ገዛ ክትኣትዊ ኣለኪ። ሉካስ ተዛሪቡ ነቲ ተታሒዙ ዝነበረ ኢዱ ፈንጺጉ ቀዲምዋ ካብ መኪና ወረደ። ህርመት ልቢ ሊዛ ወሰኸ። ክኾኑ ይኽእሉ እዮም ዝበለቶም ሚልዮናት ሓሳባት ኣብ ርእሳ ኣዕገርገሩ። ኣይጸንሐትን ገዛ ቻርሎት ምስ ኣተወት ኣቦሓጎኣ ኣብ ትሕቲ እታ ተንጠልጢላ ዝነበረት ልቺ ፍሽኽ እናበሉ ምስ ቻርሎት ከዕልሉ ጸንሕዋ። ነዚ ምስ ረኣየት ሓያል እሳተ ጎመራ ክነቱግ ተዳልዩ ከም ዘሎ ተረድኣ። ቻርሎት፣ እንታይ ይገብር ኣለኹ ኢልኪ ኢኺ? ሊዛ ጭንቀትን ፍርሕን ተሓዋዊሶሞ ሓተተት። ቻርሎትን ኣቦሓጎኣ ዊልያምን ተጠውዮም ንሊዛ ጠመትዋ። ቻርሎት ካብቲ ኮፍ ኢላቶ ዝነበረት ተሲኣ ናብ ሊዛ ቀሪባ ተዛረበት። ነቲ ከም ተሓጋጋዚት ኣማ ኮይንኪ ዝሰራሕክዮ ዘደንቕ ስራሕ ኣብ ቅድሚ ኣቦኺ ከመስግነክን ገለ ሽልማት ክህበክን ስለ ዝደለኹ እየ። እዚ እናፈለጥኪ ንኣቦሓጎኺ ኣኽቢረ ስለ ዝዓደምክዎም ሕማቕ ይስምዓኪ ኣይብልን እየ። ሊዛ፣ ንቻርሎት ከተመስግንያ ጥራሕ እዩ ዘለኪ። ልክዕ ከም ስድራይ እያ ቀሪባትኒ። እንትርፊ ጽቡቕ ሕማቕ ዝበሃል ከማን ኣይረኣኹላን። ኣቦይ ዊልያም ብሕጉስ መንፈስ ክምስ እናበሉ ተዛረቡ። ሊዛ ነቲ ኣቦሓጎኣ ተኸዲኖሞ ዝነበሩ ክዳን ምስ ረኣየቶ ሓድሽ ምዃኑ ኣለለየቶ። ተጠውያ ብዝተቖጥዐ መንፈስ ንቻርሎት ጠመተታ። ኣጻብዕታ ዓሚኻ። ብወዲ 78 ዓመት ኣረጊት ሰብኣይ ጌራ ክትፈራርሓኒ ብምውሳና ናይ ብሓቂ እዩ ዘሕፍር። ኣብ ከምዚ ደረጃ ክትወድቕ ኣይተጸበኽዋን። ብውሽጣ ሓሰበት። ሉካስ፣ መታን ኣቶ ዊልያም ከዕርፉ መደቀሲ ክፍሎም ኣርእዮም። ብዘይ ብኡ ምስ ሊዛ ብዛዕባ ስራሕ ክንዘራረብ ደልየ ኣለኹ። ቻርሎት እናተዛረበት ድሮ በተን ተዋጋእቲ ዝመስላ ኣዒንታ ጌራ ከተፈራርሓ ጀሚራ ነበረት። ሊዛ ድሕሪ እዚ ቃላት ምስማዓ፣ ወላ እኮ ንኣቦሓጎኣ ብሓይሊ ክትወስዶም ድላይ ይንበራ፣ ዓቕሚ ከም ዘይብላ ስለ ዝፈለጠት ግን ኣጽቀጠት። ጽቡቕ ናይ ስራሕ ዘተ ይግበረልክን። ኣብዚ ዕድመ እዚ ኣይኮነን መገሻ ኣብ መኪና ኮፍ ኢለ ከለኹ ወላ እዩ ድኻም ክስምዓኒ ጀሚሩ ዘሎ። ኣቦይ ዊልያም ተሲኦም ደድሕሪ ሉካስ እናሰዓቡ ተዛረቡ። ድሕሪ ኣቦሓጎኣ ምውጽኦም፣ እንታይ ኢኺ ደሊኺ? ሊዛ ሓተተት። ቻርሎት ካብ ጥቓኣ ርሒቓ ኣብ ሳሎን ኮፍ በለት። ንሓደ ቀሊል ነገር እየ ደልየኪ። ብመገድኺ ገይረ ንኣማ ዑና ክገብራ ደልየ ኣለኹ። ኣዚኽን ስለ ትተኣማመናን ትፋተዋን ኣዕንወ ኢለኪ ከም ዘይተዕንወ ይፈልጥ እየ። ብመገዲ ስድራኺ እንተመጺኤኪ ግን ኣማራጺ ዘለኪ ኣይመስለንን። ሓቀይ ድየ ሊዛ? ዘረባኣ ኣቋሪጻ ንሊዛ ጠመተታን ቀጸለትን። ስለምንታይ ሳርፕራይዝ ኮይንኪ ኣለኺ ኣይተረድኣንን። ብጣዕሚ ዝተገረምኪ ኢኺ ትመስሊ። እዚ ዓይነት ስራሕ ኣብዚ ኢንዳስትሪ ልሙድ እዩ። ሊዛ ነቲ ክዘርቋ ደልዩ ዝነበረ ንብዓታ ኣዕጊሳ ተዛረበት። ኮለል መለል ገዲፍኪ እንታይ ከም ዝደለኺ ንገርኒ። ቻርሎት እናሰሓቐት ነቲ ኣብ ቅድሚኣ ዝነበረ ዝተቐድሐ ዋይን ኣልዒላ ተሲኣ ናብ ፍኒስትራ ቤት ጽሕፈታ እናኸደት ተዛረበት። ኩሉ እቲ ትፈልጥዮ ምስጢራት ኣማ ክፈልጦ ደልየ ኣለኹ። ምስጢር? እንታይ ዓይነት ምስጢር? ንኣብነት መንነት ናይቲ ኣብ ናይ ኤልኤም ዝነበረ በዓል ሕቖ ክትነግርኒ ደልየ ኣለኹ። ቻርሎት ሓተተት። ሊዛ ቅድሚ ምምላሳ ደኒና ክምስ በለት። ካብ ኣባላት ስድራ ቤታ እዩ። ናብ ቻርሎት እናጠመተት ሓደ ዛንታ መሃዘት። ከም ትፈልጥዮ ኣማ ኣባል ስድራ ቤት ሚለር እያ። ኣብታ ዝነበረት ሓጻር ህሞት ካልእ ክሕግዛ ዝኽእል ሰብ ክትረክብ ኣሸጋሪ እዩ ነይሩ። ስለዚ ንሓደ ካብ ኣባላት ስድራ ቤታ ብሕቡእ ሓቲታቶ። ወላ ደኣ ፈቓደኛ ኮይኑ ይሕግዛ እምበር መን ምዃኑ ክፍለጥ ድላዩ ኣይኮነን። ምኽንያቱ ስድራ ቤታ ኣብዚ ኢንዳስትሪ ንኽህሉ ኣይፍቀዱሉን እዮም። ካልእ ነይሩ እንተዝኸውን ነቲ ብሰንኪ ናይዚ 15 ደቂቕ ተረኺቡ ዘሎ ዝና ንኽረብሓሉ ዓቕሊ ምገበረን። ቻርሎት ናብ ሊዛ ተጠውያ ተጸዊጋ ጠመተታ። ንመግለጺኣ ዝኣመነቶ እያ ትመስል። ካልእ ብዛዕባኣ ክፈልጦ ዝደለኽዎ እውን ኣለኒ። ድሕረ ባይታ ኣማ ብንጹር እንታይ እዩ? ኣፍቃሪኣ ኸ መን እዩ? ስድራኣ ካብ ስም ስድራ ቤቶም ሓኺኾሞ እዮም። ድሕሪኡ ዘጋጠመ የጋጥማ ኣይንታዮምን እዩ። ስድራኣ ኣብ ጎና እንተዝህልዉ ነይሮም ክትሃስያ እናፈተንኪ ከለኺ ተዓሚቶም መስቀጡ ኢልኪ ትሓስቢ ዲኺ? ጽልዎም ትፈልጥያ ኢኺ። ሊዛ ብዝተጋነነ ስምዒት ተዛረበት። ብዛዕባ ሰብኡት እንተኾይኑ ምስ ኤዲተር ናይ ቲቲኩ ጽቡቕ ርክብ እዩ ዘለዎም። ውሑድ ዘይኮነ መዓልታት ብሓደ ተደይሮም ኣለዉ። ከም ዝመስለኒ ግን ኪኖ ምሕዝነት ዝሓልፍ ርክብ ዘለዎም ኣይመስለንን። ምናልባት ኣማ ምስ ሻርሊ ዘይምዕሩይ ርክብ ክህልዋ ትደሊ ትኸውን እያ። በንጻር ሻርሊ ምስ ኣማ ዝኾነ ዓይነት ዘይምዕሩይ ርክብ ንኸይህልዋ ትደሊ ኣይትመስልን እያ። ቻርሎት ናብ ሊዛ ቀሪባ ንመዓጓጉርታ ኣብ መንጎ ኣጻብዕታ ቀርቂራ ናብ ኣዒንታ እናጠመተት ተዛረበት። ብንጹራት ቃላት ምስ ወዲ ተባዕታይ ፍቕራዊ ዝምድና ከም ዘለዋን ብሓደ ከም ዝነብሩን ነጊራትኒ እያ። ፍቕራዊ ዝምድና ከም ዘለዋ እምበር ብሓደ ከም ዝቕመጡ ኣይነገረትክን። ቻርሎት ኣፍጢጣ እናጠመተት ኣጠንቀቐታ። ትሕስዊ ከይትህልዊ ተስፋ ይገብር። እምበርከስ ኣባሓጎኺ ንዕድሚኡ ኣብ ግምት ኣእቲኻ ሎሚ ጽባሕ እዮም ዝብሉ ዘለዉ። ስለዚ ወላ እታ ዝነኣሰት ሓደጋ ህይወቶም ከተኽፍሎም ትኽእል እያ። ኩሉ እቲ ዝፈልጦ ዘበለ ነጊረኪ ኣለኹ፣ ልዕሊኡ እንታይ ደሊኺ? ሊዛ ተስፋ ናይ ምቑራጽ ስምዒት እናተሰምዓ ተዛረበት። እንተዘይኣሚንክኒ ባዕልኺ ዶ መጽናዕቲ ጌርኪ ኣረጋግጺ። ኣማ ኩሉ ግዜ ኣብ ነብሳ ምስ ተመርኮሰት እያ። ንዝኾነ ሰብ ሓገዝ ሓቲታ ኣይትፈልጥን እያ። ወይ ብመገዲ ሳልሳይ ኣካል ከተፈራርሓኪ ፈቲና ኣይትፈልጥን እያ። ግደፍዮ ሳልሳይ ኣካል፣ ንምፍርራሕ እንተኾይኑ ንሳ ባዕላ እኽልቲ እያ። ቻርሎት ነቲ ሒዛቶ ዝነበረት ወይን ብሓንሳብ ኣንቃዕሪራ ድሕሪ ምጽንቃቓ ዘረባ ቀጸለት። ኣብዚ ግዜ እዚ ዓቢ ነገር ንኽትገብርለይ ኣይሓተክን እየ። እታ ትገብርያ ሓንቲ ካብ ናብ ቶክ ማስተር ምኻድ ክትተዓናቕፍያ ኢኺ። ከምኡ ምስ ትገብሪ ንኣባሓጎኺ ብዘይ ዝኾነ ጸገም ከረክበኪ ምዃነይ ቃል ይኣትወልኪ። ሊዛ ደኒና ንቑሩብ ሓሲባ ተዛረበት። ናይ ብሓቂ ዲኺ ኣነ ንኣማ ክኽሕዳ ትጽበይኒ ዘለኺ? ሊዛ፣ ኣጸቢቐ እየ ዝፈልጠኪ። ንኣባሓጎኺ ማዕረ ክንደይ ከም ተፍቅርዮም ዝሕባእ ኣይኮነን። ደም ርሂጾም እዮም ኣዕብዮምኺ። ናይ ብሓቅኺ ዲኺ ንኣማ ከይትኽሕዲ ክትብልስ ንኣባሓጎኺ ክትጠልምዮም? ንኸይትጠልምዮም ትሕተትዮ ዘለኺ ዋጋ ሕሱር እዩ። ኣማ ካብ ናብ ቶክ ማስተር ምኻድ ኣዓንቅፍያ እዩ። እውይ ክኸፍእ መዋጥር። ሊዛ ኣብ መንቀራቕሮ ኣትያ ሓሰበት። ንኣማ ክኽሕዳ ኣይደልን እየ። ከምኡውን ንኣባሓጎይ ዝኾነ ሓደጋ ከጋጥሞ ኣይደልን እየ። ንሓዲኡ ምስ ዝውዕሎ ደጊመ ነዛ ነብሰይ ኣብ መስትያት ንኽሪኣ ትብዓት ኣይክህልወንን እዩ። ፍታሕ ምስ ሰኣነትሎም ኣክንድኦም ነብሳ ብገጂፍ ነገር ትጭፍለቕ ዘላ ኮይኑ ተሰምዓ። ንስኽን ኣማን ልክዕ ከም ኣሕዋት ምዃንክን ይፈልጥ እየ። ብዘየገድስ ርክብክን ንዓይ ምስ ትጠልምኒ ግን ተጣዒስኪ ኣይትወጽዮን ኢኺ። እንታይ ኣምሲለ እሞ እናረኣኽኒ ዘሽክዓኪ? ሊዛ ብውሽጣ መለሰት። ነዚ ትብልዮ ዘለኺ ንኽትውዕልዮ ከም ዝኸብደኪ ነብሰይ ነጊሩኒ ነይሩ እዩ። እንተኾነ ነዚ ዝኸውን መፍትሒ ኣለኒ። ኣብ ናይ ኣማ ተመሳሳሊ መዓልቲ ሼሮል ምርኢት ኣለዋ። ኣጋጣሚ ኮይኑ ተሓጋጋዚታ ዓመታዊ ዕረፍቲ ወሲዳ ኣብ መገሻ እያ ዘላ። ስለዚ ኣክንድኣ ነታ መዓልቲ ከም ተሓጋጋዚታ ኮይንኪ ውዓሊ። ሼሮል ሕነ ኣማ ኣብ ልዕለይ ንኽተማልሶ ሕማቕ መዓልቲ ከም ተውዕለን ርዱእ እዩ። ሊዛ ሓሰበትን ቀጸለትን። ምናልባት ኣማ ብሼሮል ይገፋዕ ከም ዘለኹ እንተፈሊጣ፣ ነታ ቀልጢፋ እትሓልፈለይ ሽግር ቅድሚ ኣገዳስነት ቶክማስተር ሾው ሰሪዓ ጥራሕ ከይተወንዝፎ። ሕራይ፣ ንሓሳብኪ ተቐቢለዮ ኣለኹ። ሊዛ መለሰት። እንተኾነ ግን ሓንቲ ቅድመ ኩነት ኣላትኒ። ኣብታ ምሸት መታን ንኣቦሓጎይ ንዓዲ ክሰዶ ክትመልስለይ ኢኺ። ጸገም የለን። ቻርሎት ተዛሪባ፣ ንሊዛ ገዲፋ ኪኖ ፊኒስትራ እናማዕደወት ሓሰበት። ኣብዛ ዓለም እዚኣ ዘይምረዝ እምነት ኣሎ ኢለ ኣይኣምንን እየ። ምኽንያቱ እንተ ኣላሊኻዮ፣ ንናይ ነፍሲ ወከፍ እምነታት ንፋስ ዘእቱ መመፍትሑ ኣለዎ። ሊዛ ካብ ገዛ ቻርሎት ምስ ወጸት፣ ርእሳ ብዘይ ወላ ሓደ ገረውረው ዝብል ዘሎ ኮይኑ ተሰምዓ። ንወላ ሓደ ኣብ ሓደጋ ከየእተኹ መዋጽኦ ዝፈጥረሉ መገዲ ግድን ክህሉ ኣለዎ። ምናልባት ኣዕሪፈ ሓዲረ ጽባሕ ተረጋጊኤ ምስ ሓሰብኩ ፍታሕ ክረክብ ይኸውን እየ። ሊዛ ተስፋ ዝህብዎ ሓሳባት ሓሰበት። ኣማ ካብቲ ዘምሰይዎ ሆቴል ናብ ገዝኦም እናተመልሱ ንሊዛን ኣባሓጓኣን ዘከረቶም። ሞባይል ኣውጺኣ ደወለትን ተዛረበትን። ምስ ኣባሓጎኺ ተራኺብኪ ዶ? ከመይ ኣለዉ? ተራኺብና እወ፣ ጽቡቕ ኣሎ። ሊዛ ብውሽጣ እናነበዐት መለሰትላ። ኣማ፣ ምስ ኤሪክ ክሳብ ዘለኽን ግዜኹም ኣስተማቕርዮ። ነዘን ዝስዕባ መዓልታት ኣብ መገሻ ከም ዘለኹ ጌርኪ ሕሰብዮ። እሺ ኣመሓዳሪት። ኣማ ብላግጺ መሊሳ ቀጸለት። እሞ እኹል ገንዘብ ኣለኪ ድዩ? ኣለኒ እወ። ሊዛ ምስ ንብዓታ እናተቓለሰት መለሰትላን ኣጠንቀቐታን። ክሳብ ናይ ቶክማስተር ሾው ዝሓልፈልኪ ጥንቅቕ በሊ ኢኺ። ምኽንያቱ በዚ መደብ ቻርሎት ከም ዘይተቐስነልኪ ርዱእ እዩ። ንኸይትኸዲ ዝኾነ ክትገብር ትኽእል እያ። ሓደገኛ ሰብ እያ። ኣማ ስም ቻርሎት ምስ ሰምዐት፣ እቲ ዝነበረ ክምስታኣ ሃንደበት ህልም በለ። ገለ ሓድሽ ነገር ተፈጢሩ ኣሎ ማለት እዩ። እምበርከስ ሊዛ ኣብ ክንዲ እዚ ወዲ እዚ ትሓስብ፣ ምስ ኣባሓጎኣ ብሕጉስ መንፈስን ዘሕጉስ ሓሳባት ክትሓስብ እዩ ዝግባኣ። ሓደ ሰብ ምስ ንብዓቱ እናተቓለሰ ይዛረብ እንተሃልዩ ኣይሕባኣንን እዩ። ስለዚ ስለምንታይ እያ ተስፋኣ ዝተሓማሸሸ ዝመስል ዘሎ ክፈልጦ ኣለኒ። ኣማ ብውሽጣ ሓሰበት። ሊዛ። ኣማ ብጥርጣረ ዝተቓነየ ቃና ንግምታ ከተጻሪ ተበገሰት። ኣባሓጎይ ይደሃየኒ ኣሎ ክገድፈኪ። ሊዛ ንኣማኣ ዘረባኣ ከይቀጸለት ጣልቃ ኣተወታ። ካብ ኣዘራርባኣ ተሞርኪሳ ገለ ሓድሽ ነገር ተፈጢሩ ከይህሉ ከም ዝጠርጠረታ ተረዲእዋ እዩ። ምኽንያቱ ኣማ ማዕረ ክንደይ ቆቋሕ ምዃና ልዕሊኣ ዝፈልጣ የለን። ስለዚ ዘረብአን ምስ ዝቕጽል ምስጢር ሞሊቕዋ መታን ንኣማ መፍቶ ቻርሎት ከይትገብራ ክፈላለያ ኣለወን። ኣማ ንቴሌፎኑ ኣትሪራ ድሕሪ ምጭባጣ መለሰትላ። ብሩኽ ለይቲ በሊ። ሊዛ ከይመለሰት ንምድውዋለን ዓጽያ ነብሳ ረሻሽ ኢልዋ ናብቲ ኣብ ቅድሚኣ ዝነበረ ሳሎን ወደቐት። እንታይ ኣጋጢሙኒ ከም ዘሎ ክነግራ ዶ ነይሩኒ? ምዃን ከኣ ብሰንከይ ኣብ ሽግር ክትኣቱ የብላን። ዝኣኽላ ስቓይ ኣሕሊፋ እያ። እንታይ ኣጋጢሙኒ ከም ዘሎ ምስ ትፈልጥ ንሳ ትኹን ቻርሎት ንድሕሪት ከይበላ ብረተን ዓሚረን ክታኾሳ እየን። ስለዚ ብዘይ ናይ ክልቲኤን ኣፍልጦ ገለ መፍትሒ ክረክብ ኣለኒ። ብሸለልትነተይ ኮነ ጉድለተይ ኣማ ትኹን ኣባሓጎይ ዝኾነ ሕማቕ ከጋጥሞም ኣይደልን እየ። ኣማ ኣብ ቅድሚ ፊኒስትሮኦም ኮይና ብዛዕባ ሊዛ ትሓስብ ነበረት። ኤሪክ ብድሕሪኣ መጺኡ ጃኬት ደሪቡ ናብ ሕቑፉ ኣእተዋ። መንከሳ ኣብ ኣፍ ልቡ ኣተርኢሳ ኣንቃዕሪራ ናብ ኣዒንቱ እናጠመተት ተዛረበት። ናብ ሊዛ ከይዱ እንታይ ከም ዘጋጠማ ንኸረጋግጽ ሉክ ግዜ ይህልዎ ዶ? ገለ ነገር ከም ዘጋጠማ ነብሰይ ይነግረኒ ኣሎ። ኤሪክ ግንባራ ሰዓማ። ሉክ ሓደ ካብቶም ብሰንኪ ጻዕቂ ስራሕ ዳርጋ ዘየዕርፉ ሰባት እዩ። እንተኾነ ነዚ ሕቶ ብመገዲ ሰበይቱ ካብ መጾ ኣቕሊልካ ዝረአ ጉዳይ ኣይኮነን ማለት እዩ። ከጠራጥራ ዝኸኣለ እኹል ምኽንያት ክህልዋ ግድን እዩ። ብዘይ ብኡ ንትእዛዛ ክረግጾ ድላይ ዝበሃል የብሉን። ስለዚ ሞባይሉ ኣውጺኡ ናብ ሉክ ደወለ። ሉክ ኣይጸንሐን። ድሕሪ ካብ ኤሪክ ደወል ምቕባሉ ናብ ገዛ ሊዛ መኪንኡ ኣልዒሉ ተበገሰ። ኣብ ገዛኣ ምስ በጽሐ ካብ መኪንኡ ወሪዱ መኪንኡ ዓሺጉ ንካምፓኔላ ማዕጾ ገዛኣ ጠወቖ። ሊዛ ዝኾነ ሰብ ንኽመጻ ዝሓዘቶ ቆጸራ ኮነ ዝሓበራ ሰብ የብላን። እንተኾነ ብዘየገድስ ንብዓታ ሓናሲሳ ናብ ኣፌት ከይዳ ማዕጾ ከይከፈተት መንነት ኳሕኳሓይ ኣረጋገጸት። ሉክ መንነቱ ነገራን ኣማ ብምሽቓላ ብኣካል ከይዱ ኩነታታ ንኸረጋግጸላ ከም ዝሓተተቶን ሓበራ። ሊዛ ብተግባር ኣማ ገለ ደስ ዘብል መንፈስ ወረራ። እንተኾነ ማዕጾ ኣይከፈተቶን። ከምኡ ብምግባራ ናይ ብሓቂ ደስ ዘብል እዩ። ዝኾነ ኸኣ ኣይኮንኩን። ጽቡቕ እየ ዘለኹ። ገዛ ኸይድካ ኣዕርፍ። ሰዓት ድቃሰይ ኣኺሉ እናተዳለኹ ኢኻ ደዊልካለይ። ደኺመ ኣለኹ፣ ብሩኽ ለይቲ። ሉክ ብዘይ ዘረባ ብርእሱ ናይ ሕራይ ምልክት ኣመልኪቱ ናብ መኪንኡ ተበገሰ። እንተኾነ ኤሪክ ዝኾነ ኣጋጢምዋ ንኸይህሉ ብኣካል ረኺቡ ንኸረጋግጽ እዩ ጽኑዕ ትእዛዝ ሂብዎ። ስለዚ ኣክንዲ መኪንኡ ኣልዒሉ ናብ ገዝኡ፣ መኪንኡ ኣብ ዝነበረታ ኣብ ውሽጣ መደቀሲኡ ኣመዓራርዩ ለጢሉ ንኽሓድር ወሰነ። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።